ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ ኣብ ዝተዳለወ ዜናታት፣ ኤርትራዊት ኣትለት ኣብ እስጳኛ ኣብ ክልተ መዓልታት ኣመዝጊባቶ ዘላ ወርቃዊ ዓወት ዝምልከት ዝወፀ ዜና፣ ኣብ ኤርትራ ዞባ ዓንሰባ ሓደጋታት ትራፊክ ካብ ናይ ዝሓለፈ ዓመት ምብኣሱ ምግላጹ፣ ብዛዕባ ካብ መቐለ ናብ ኣዲስ ኣበባ ከይገሹ ዝተኸልከሉ መንእሰያት ብዝምልከት ክልላዊ መንግስቲ ትግራይ ዝሃቦ ሓበሬታ፣ ኣብ ሶማሊላንድ ንመጀመርታ ግዜ ነዳዲ ተረኺቡ ምህላው ብዕሊ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብደረጃ ዓለም ኣፍልጦ ዘይብላ ግን ከኣ ካብ ሶማል ተፈንጪላ ንነብሳ ከም ሃገር እትፈልጣ ሶማሊላንድ ንመጀመርታ ግዜ ኣብ መሬታ ነዳዲ ከም ዝረኸበት ብዕሊ ኣፍሊጣ። ሚኒስትሪ ጸዓትን ማዕድንን ሶማሊላንድ ኣውፂኡ ኣብ ዘሎ መግለጺ፣ ኣብ ሶማሊላንድ ነዳዲ ንምርካብ ክካየድ ድሕሪ ዝጸንሐ ፈተሻ ኣብ ማሩ ድጀህ ዝበሃል ዞባ ኣብ ሓደ ሳላሃይ ዝበሃል ከባቢ ነዳዲ ተረኺቡ ከም ዘሎ ገሊጹ። መንግስቲ ሶማሊላንድ ኣብቲ ከባቢ ነዳዲ ክደሊ ዝወሰነ ገለ ነበርቲ እቲ ከባቢ ማይ ንምርካብ ዒላ ይፍሕሩሉ ኣብ ዝነበረ እዋን ምስቲ ማይ ተሓዊሱ ጸሊም ነገር ድሕሪ ምውፅኡ ነዳዲ ክኸውን ይኽእል እዩ ተባሂሉ መርመራ ክግበር ድሕሪ ምውሳኑ ነዳዲ ንምርካብ ድሕሪ ዝተገብረ ተፍቲሽ ምዃኑ ተገሊጹ። ነዚ ነዳዲ ናይ ምድህሳስ መስርሕ ድማ ናይ ዓባይ ብሪጣንያ ትካል ነዳዲ ዝኾነት ጀነራል ኢነርጂ ክትቅጽሎ ምዃናን ኣብ መጻኢ ኸኣ እታ ናይ ዓባይ ብሪጣንያ ትካል ነቲ ነዳዲ ምውፃእን ኣብ ምፍራይ እውን ክትሰርሕ ምዃና ተገሊጹ ኣሎ። ከም ዝዝከር ኣብ ዝሓለፈ ክልተ ሰሙን መንግስቲ ሶማል ነታ ጀነራል ኢነርጂ እትበሃል ናይ ዓባይ ብሪጣንያ ናይ ነዳዲ ትካል ብዘይ ፍቓድ ማእከላይ መንግስቲ ሶማል ኣብ ሶማሊላንድ ነዳዲ ትድህስስ ምህላዋ ንልኡላውነትና ዝጥሕስ እዩ ብምባል መጠንቀቕታ ድሕሪ ምሕላፉ እዩ እዚ ነዳዲ ሕጂ ዝርከብ ዘሎ። ሶማሊላንድ ብ1991 ካብ ሶማል ናጽነታ ካብ እትእወጅ ኣትሒዛ ብደረጃ ዓለም ከም ሃገር ኣፍልጦ ዝህባ እኳ እንተዘየለ፣ ካብ ሽዑ ኣትሒዛ ግና ናይ በይና መንግስቲ ፈልያ ርእሳ ዝኸኣለት ኮይና እያ ጸኒሓ። ኤርትራዊት ኣትለት ራሄል ዳንኤል ኣብ ክልተ መዓልቲ ክልተ ወርቃዊ ዓወት ኣመዝጊባ። ኤርትራዊት ኣትለት ራሄል ዳንኤል ብዓርቢ 6 ጥሪ ከምኡ ድማ ብሰንበት 8 ጥሪ ኣብ እስጳኛ ኣብ ዝተኻየደ ውድድር ኣትሌቲክስ ኣብ ክልቲኡ ቀዳመይቲ ኮይና ብምዕዋት ኣብ ውሽጢ ክልተ መዓልቲ ክልተ ድሙቕ ወርቃዊ ዓወት ኣመዝጊባ። ራሄል ኣብቲ ብዓርቢ ኣብ እስጳኛ ሳን ጆርጆ ሱል ላግናኖ ዝተኻየደ ውድድር መሮር ካምፒያፒዮ ንኬንያዊት ኣትለት ማርጋሪት ኬምከምቦይ ብክልተ ካልኢት ቀዲማ ውድድራ ብ19 ደቂቕን 10 ካልኢትን ዛዚማ ቀዳመይቲ ኮይና። ኣብዚ ውድድር ራሄልን ኬንያዊት መወዳድርታን ክሳብ መወዳእታ ሓያል ምትሕንናቕ ከካይዳ እንከለዋ ኣብታ ናይ መወዳእታ ዓቐብ ራሄል ናህሪ ብምውሳኽ ንመወዳድርታ ማርጋሬት ተፈንቲታታ እያ ኸይዳ። ካልእ ኬንያዊት ሚርያም ቻቤት ከኣ ካብ ራሄል 21 ካልኢት ድሒራ ሳልሳይ ደረጃ ከም ዝሓዘት ተፈሊጡ ኣሎ። ድሕሪ እዚ ዓወት ራሄል ዳንኤል ኣብ ዝሃበቶ ቃል ኣብ ውድድር ካምፓቺዮ ዓወት ምጉንጻፍ ዘሐብን ምዃኑ ብምግላጽ ኣብ ዝሓለፈ ዓመት እዚ ውድድር ካልኣይቲ ከም ዝወፀት ነዚ ናይ ሎም ዘመን ተዳልያ ከም ዝመፀትን ተዛሪባ። ክሳብ መወዳእታ እስካቶ ዝሃርም ተታሒዘ እየ ነይረ ዝበለት ራሄል ነዚ ዓወት ንኽትጓናጸፍ ልዑል ድሌትን ኒሕን ከም ዝነበራ ገሊጻ ኣላ። ካብዚ ቀጺሉ ሰንበት 8 ጥሪ ኣብ እስጳኛዊት ከተማ ኢልጎባር ኣብ ዝተኻየደ መበል 79 ውድድር ኣትሌቲክስ ዓለም ኢንተርናሽናል ጆዋን ሞጎርዛ እዛ ኤርትራዊት ኣትሌት ደጊማ ካብ ደቂ ኣንስትዮ ካብ ደቂ ተባዕትዮ ድማ ኢትዮጵያዊ ሰሎሞን ባረጋን ኣንጸባራቂ ዓወት ኣመዝጊቦም። ሻምፒዮን ኦሎምፒክ 10,000 ሜትሮ ሰሎሞን ባረጋ ኣብ ኤል ጎይባር ንካልኣይ ግዜኡ ዓወት ክጓናጸፍ እንከሎ እታ 21 ዓመት ዝዕድሚኣ ኤርትራዊት ኣትሌት ራሄል ኣብዚ ውድድር ዝለዓለ ደረጃ ዘመዝገበት ቀዳመይቲ ኤርትራዊት ኮይና ኣላ። እቲ ደመና ዝመልኦ ግን ከኣ ዝናብ ዘይዘነበሉ ናይ ሰንበት ውድድር 7.6 ኪሎ ሜትር ዝሸፈነ እዩ ነይሩ። ድሕሪ ዝተወሰነ ርሕቀት ሽዱሽተ ደቂ ኣንስትዮ ኣብ መራሒት ጉጅለ ክተርፋ እንከለዋ ራሄል ዳንኤል ምስ ክልተ ኬንያውያን ኤድና ጂፕቶክን ማርጋሬት ኪፕኮምቦይን ኢትዮጵያዊት ማህሌት ሙልጌታን ባሕረናዊት ዊንፍሬድ ያቪንን ቡሩንዲያዊት ፍራንሲስ ኒዮንሳን መራሕቲ እየን ነይረን። ኣብዚ ውድድር እውን ራሄል ምስ ካልእ ኬንያዊት እያ ተፋጢጣ። እታ ክብራ ክትዕቅብ ትወዳደር ዝነበረት ኬንያዊት ኣትለት ዝበዝሕ ዕማም ምስሓብ ክትፍጽም እንከላ እታ ቅድሚ ክልተ መዓልቲ ኣብ ሳን ጆርጆ ኣብ ዝተኻየደ ውድድር ካምፒያቺዮ ተወዳዲራ ተዓዊታ ዝነበረት ራሄል ግን ክትለቃ ኣይከኣለትን። ብቐሊሉ ክትስዕባ እያ ክኢላ። እተን ካልኦት ተወዳደርቲ ምስተን ነቲ ውድድር ዝቕልሳ ዝነበራ ክልተ ራሄልን ኤድናን ክጓዓዛ ሓያል ክቃለሳ እኳ እንተፈተና ድሓር ግን ነቲ ሓያል ፍጥነት ኤድና ክጻወሮ ኣይከኣላን። እቲ ውድድር ድማ ኣብ መንጎ ኤድናን ራሄልን ጥራይ ተረፈ። ክልቲአን ኣትለታት ክሳብ ናይ መወዳእታ ደወል ሓያል ውድድር ቀጸላ። እንተኾነ ራሄል እቲ ውድድር 600 ሜትሮ ክተርፎ እንከሎ መጥቃዕቲ ብምግባር ንመወዳድርታ ብቐሊሉ ራሕሪሓ ሕንጻጽ ፍጻመ እያ ረጊጻ። እታ ኤርትራዊት ኣትለት ነታ ኬንያዊት መወዳድርታ ብሸሞንተ ካልኢት ተፈንቲታ ብ25 ደቂቕን 43 ካልኢትን ቀዳመይቲ ብምዃን ዓወት ጨቢጣ። እታ በይና ዝነበረት ባሕሬናዊት ያቪን 15 ካልኢት ድሒራ ሳልሰይቲ ኮይና ውድድር ኣዛዚማ። በዚ ኸኣ ኤርትራዊት ኣትለት ራሄል ዳንኤል ኣብ ውሽጢ ክልተ መዓልቲ ክልተ ወርቃዊ ዓወት ኣመዝጊባ ኣላ። ኣብ ኤርትራ ዞባ ዓንሰባ ሓደጋታት ትራፊክ ካብ ናይ ዝሓለፈ ዓመት ከም ዝበኣሰ ተገሊጹ። ፖሊስ ናይቲ ዞባ ኣብ ዘውጽኦ ሓበሬታ፣ ኣብ ዞባ ዓንሰባ ኣብ 2022 ናብ ፖሊስ ካብ ዝቐረበ 1226 ጥርዓናት፣ እቲ ልዕሊ 94 ሚእታዊት መዕለቢ ከም ዝረኸበ፣ ካብቲ ዝተመዝገበ ጥርዓናት ከኣ እቲ 895 ምስ ገበን ዝተኣሳሰር ምዃኑ ተገሊጹ። ብፖሊስ ትራፊክ እቲ ዞባ ወጺኡ ኣብ ዘሎ ሓበሬታ ድማ፣ ኣብ ዝሓለፈ ዓመት ዘጋጠመ 312 ሓደጋታት ካብቲ ናይ 2021 ብ43 ሚእታዊት ከም ዝዛይድ ብምምልካት፣ ኣብቲ ዞባ ሓደጋታት ትራፊክ ካብ ናይ ዝሓለፈ ዓመት ከም ዝበኣሰ ተገሊጹ። ብሰንኪ እቲ ዘጋጠመ ሓደጋታት ድማ ሓሙሽተ ዜጋታት ህይወቶም ክስእኑ እንከለዉ፣ 145 ድማ ከም ዝቖሰሉን ኣብ ንብረት ድማ ኣስታት 4 ሚልዮን ናቕፋ ዕንወት ከም ዝወረደ ተገሊጹ ኣሎ። ቀንዲ ጠንቂ ሓደጋ ንኣጋር ቀዳምነት ዘይምሃብ፣ ርሕቐትካ ዘይምሕላው፣ ሓደገኛ ኣመራርሓ፣ ጉድለት ጥዕና መኪና፣ መንገድኻ ዘይምሓዝን ዘጠቓልል ምዃኑ እውን ተገሊጹ ኣሎ። ወነንቲ ተሽከርከርቲ ብሓፈሻ ወነንቲ ብሽክለታታት ድማ ብፍላይ ኣውራ ጠንቂ ሓደጋ ይኾኑ ብምህላዎም ጥንቃቐ ከዘውትሩን ሕጊ ትራፊክ ከኽብሩን እውን መተሓሳሰቢ ቀሪቡ። ብመንገዲ ኣየር ኢትዮጵያ ካብ ከተማ መቐለ ናብ ኣዲስ ኣበባ ንምኻድ ትኬት ዝቖረጹ ተጓዓዝቲ መንእሰያት ኣብ ዓለም ለኻዊ መዕረፎ ነፈርቲ ኣሉላ ኣባነጋ ከም ዝተኸልከሉ ድሕሪ ምግላጾም፣ ነቲ ጉዳይ ንምፍታሕ ሰበ ስልጣን ክልላዊ መንግስቲ ትግራይ ምስ መንግስቲ ፈደራል ይዛረቡ ከም ዘለዉ ካብ ትግራይ ዝወጸ ዜና ሓቢሩ። መንገዲ ኣየር ኢትዮጵያ ነቲ ኣብ መንጎ መንግስቲ ፈደራልን ትግራይን ዝተበጽሐ ስምምዕ ሰላም ስዒቡ ካብን ናብን ትግራይ ዘካይዶ በረራ ቅድሚ ሰሙናት ከም ዝጀመረ ይዝከር። ካብ መወዳእታ ዝሓለፈ ሰሙን ጀሚሩ ግና ካብ ትግራይ ናብ ኣዲስ ኣበባ ክጓዓዙ ትኬት ዝቖረጹ ብፍላይ መንእሰያት ኣብ መዕርፎ ነፈርቲ ኣሉላ ኣባነጋን ሽረን ከም ዝተኸልከሉ ዝገልጹ ጸብጻባት ክወጹ ጸኒሖም እዮም። ነቲ ብተጓዓዝቲ ዝቐረበ መረረ ኣመልኪቱ መንገዲ ኣየር ኢትዮጵያ ይኹን ፖሊስ መንግስቲ ፈደራል ብዛዕባ እቲ ዝቐረበ ክሲ ዝፈልጦ ነገር ከም ዘየለ እዩ ገሊጹ። ብመሰረት እቲ ፍጻመ ዘጋጠሞም ነበርቲ ትግራይ ዝሃብዎ ቃል ድማ ነቶም ተሳፈርቲ ኣብ መዕርፎ ነፈርቲ ኣሉላ ኣባነጋ ከምኡ ድማ ኣብ ሽረ ንኸይሳፈሩ ዝኽልክሉ ኣባላት ፖሊስ ፈደራል ከም ዝኾኑ ገሊጾም ኣለዉ። ነዚ ኣመልኪቱ ድማ ሕጂ ብወገን ትግራይ ወጺኡ ኣብ ዘሎ ዜናታት ክልላዊ መንግስቲ ትግራይ ኣብቲ ክልከላ ዝኾነ ኢድ ከም ዘይብሉን ብዛዕባ እቲ ክልከላ ብዝምልከት ድማ መፍትሒ ክርከብ ምስ መንግስቲ ፈደራል ይዘራረብ ከም ዘሎ ገሊጹ ኣሎ። መንግስቲ ኢትዮጵያ ኣብ መሸጣ ነዳዲ ዝህቦ ዝነበረ ድጎማ ናይ ምንካይ መስርሕ ድሕሪ ምቕጻሉ፣ ኣብ ናይዚ ዓመት ባጀት ንሳልሳይ ግዜ ወሰኽ ተገይሩ ከም ዘሎ ተገሊጹ። በዚ ወሰኽ ዋጋ ንመብሰሊ መግቢ ዝውዕል ጋዝ ከምኡ ድማ ናፍታ ክብ ዝበለ ወሰኽ ክግበር እንከሎ፣ ኣብ ቤንዚን ዝተገበረ ወሰኽ ግን መጠነኛ ምዃኑ ተሓቢሩ ኣሎ። ኣብዚ ድጎማ 10 ሚልዮን ወጻኢ ከም ዝገበረ ዝገልጽ መንግስቲ ኢትዮጵያ፣ ነቲ ኣብ ትሑት ደረጃ መነባብሮ ዘሎ ሕብረተሰብ ኣብ ዝጠቕሞ ውጽኢት ነዳዲ ዘይቲ ተወሳኺ ናይ 2 ቢልዮን ብር ድጎማ ምግባሩ ኣፍሊጡ ኣሎ። ሕጂ ኣብ ከተማ ዝዓዩ ታክስን ሃገር ዝቖርጹ ኣገልግሎት መጓዓዝያን ዝህቡ ተሽከርከርቲ ተወሳኺ ድጎማ ክግበረሎም እዩ ተባሂሉ ኣሎ። ወነንቲ ተሽከርከርቲ ግን እቲ ወሰኽ ከም ዝበዝሐን ኣብ ቀረብ ነዳዲ ዘይቲ እውን ጸገም ምህላው እዮም ዝገልጹ። ተረባሕቲ ድጎማ ንምዃን ደልዮም ግን ክኾኑ ዘይክእሉ ምህላዎም እውን ተዛሪቦም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።